سلام بيتسب نيلو مزغون حدش فيلم حزنا لهم متينا لنا فيديونا نمجمار دمه ني كانالنا سبسكرايب ني فيديونا لايكن بمقبار بيتسب خنو تاريخنا انت جمر نيات بهالقل عنها اللوه نايد دعموت مسرعيه عفاك مستقلفت نرأي لنا هذا معالت سويت أبو أترخبات خيد أمه إيتا سويت دمه أبو خبعوي عدا سلز تتحزه إيتي بيت مرتك شاطئية بلامه نيا دمه ناي بعل النورة سلز يخونه ميشات خمزي خلوالات الناقر إيتا سويت جن بحقار خيدا نختن ناقره تحت أمه ماكينة دحر مئتا دمه عاقيت أنا بهوتيل توسدا نيا قديما سلز سل على التمن لتمه إيتم سوات ولا كتاتل واجن إيتناي هوتيل ويتر ناب حدا خفلي عاصوها أب هوتيل وشت دمه قوي زبهال بسرح بزحات صلاة زلوه ناب حدا خفلي عاصوها أب هوتيل وشت دمه مدحاني سلازهابو ونك حق زوالات حتى تتو السجن كتوصي تزاربوها نيا وانت قرفل سلازي دليه ناب عراتو تأتي مفوتة يغرطو عرسوس كعزس حتى تصبيا دمه قدي فاتة توصي ميسوق حيوان قوي ناب تكالي يخي دمه ديرنا يبو أمه نيتو انبر مقبال انت دالو حاو بوغن نيتو ورسي كان غنو قويون ايتي تقاوم من وحد قزي كسن حي زارب أمه نياغن زي خونة تنقر ولا نبو اتنقره ني سوي تآمن واصل زنبرقن ني قوال بصفعتي وقع ني اشتن مصنح دمه ايتانا انيا سوي تبو اقوالها ابتوت يلزغرط واسئلة ترأي أمه ابو ادمه مينم بزي محفرنا بقوي يخي دمه ني من تاي بزي ربح نقر نايتي كالخاسم تطفو اي بلمه قويون بزعوا من تاي سمت زارب زولا يتردأ نيرو مسحوص ايتو كم زنبري نقرمو يتسببوني دانقرو قويون يتشرح قدمو تردئ وصل زنبره سيلن يا كله بمتصرع نحاش كورحيزو وكم زمتص كم تزاربو يذكر سويت ابو اون دقي ما كاب غزا تعقتامو نيت سبعي تهبا قويون كزاربانا بغزا اكيدو سل زنبره كابت سبعين مملاطنا فتنتي رخبامو شعوني حقزها من كم دخونا نكذكر دمه ني كزاربا طرح كم زدلي بمأمان ناب ماكينة يأتوا ناب غز ابو موساد دمه عرسي لاليها بيت فيديو حماق نقر سلزا اتخو ني زي توسنا غزي مساي صنحي بلامو نياون اب حساوك تسمع معي كالتن قوي دما انك تحسب قدي فوا زوريب ساون نيت ملخت مسبط حق قدي فات تخيي دمه كم زخدت مسفلتاون بيدفرتا يقرب ابت بيت مرت مسبط حتون إيتم ولدتي نايتي مشتا نقرنا تقاوم ترخبو ممو ممهر طرح زي كونة دمه نايتي بعال قزا قوال سلازخونة تون نيكي شوات زخالتا كم تحقزم قالتا عتولهم انتاي مقوار كم زلوان محساب دمه ناب قزا عتمله بيصبحتي اون ناب قوي تخيي دمه مينم كي تزاربوت بمخا يقريتا تحتو نيتي بيت مرت نخي شوات تتو نكبلو دمه نيتي كونتراكتر تفرمو قوي ونحراي بلامو قن كعا إيتو خنا تاتسكع زود إيه إيتي بيت مرتطة وزبلو بدحر إيجن ناي بعل خحالة في النتوسدي خيب لامو نياون حراي تبلو بأون سيلا سدرو كلي نقرامو أبتقى حدا خفلي إهبه نابت حدا خفل خمزي تأتوني زاربامو كيف لا كاب زعريت ندحارون ني بيتسون من اللي يحزوا يخيي مين مسحتات نكاي تفترن عبشي قرون نخي تأتوني تنكقامو شعدمو أبا حقو يتصوعهم ناي من تالقوالي يازم تأخيا يبلمو أبو أب شقر يظلو ميسا تقراري بقن نيتي تكالن محضر قصانيا أي يبلو أبو حقو أدمو كومو تحاسي بخاطبو يبلمو قن كعا تيكالن مسحاس خار قصانيا انتخون قن كي تقد فأي يزدل يبلو قويون أب حساو كم تسمع مع قديفو ويخي دمو حاو بو مسرخبو دمو بيخمي كم زغيرخا أدي أمسو أدي خاركب كم دنورا رشي خاي دخا يبلمو قن كعا ناي حاوي تخكلنيا ودا يخون كان زيد لقاي محساب تخيليخا ناي تتكال وراسون بعلي ييلو ويخيه سدرو دمه ميسمع زي تخيل سلاز مسألة فوتاي تقنزم مخانا تزاربو تسمع ممو ميسمع كم تخيل نقوي تنقرت تقن بيبلحا ييلو مسلاز حسبو نيعو ام تمسقنو استطرح زي كون دمه كم تفتو ونا تزاربت تخر عمو قوي دمه نازم السمع نابا يخي دمه حمشتنت بكم زغنا ساي زاربو نياونا ممرنت أنت مله قوي زفتو نقرنا قبره ميتنت كم تأكبي نقره ميقبنا والعون نيتوا موساق سلازدليه إيتمقبي بعلا تقبرة اللون على أرج كم زلو وسل زي تفلت
ኣብ ቅድሚ ሓወባኣ ከም ዘዋረደቶ ስለ ዝሓሰብ ተወሳኺ 10 ነጥቢ ይቕንሳ ሰበይቲ ኣቦኣን ሓፍታን እውን ንያ ኣብቲ ገዛ ምስ ጸንሐ ሓይላ ኣክባሕንኣ ከም ትፈዲ ስለ ዘረጋገጻ ምስ ጎይኒ ምፍልላይ ትልሚ የውፅኣ ቤጽብሕቲ እውን ናብ ጎይ ይኸዳ እሞ ቅድሚ ሕዚ ንያ ምስ ካልእ ብዙሓት ኣወዳት ትዘውር ነይራ ትብሎ እሞ ጎይ እውን ምንም ከም ዘይሰምዐ ገዲፍዋ ይኸይድ ንእቶም ጋዜጠኛታት ስለ ቀለበት ንምዝራብ ይኸይድ እሞ ስኢላ ኣብ ኢንተርኔት ስለ ዝረኸብዎ ግን ንምንታይ ምስኣ ኮይንካ ይብልዎ እሞ ንያ ንክተረድኦም ተፈተነት እውን ምንም ክሰምዕዋ ስለ ዘይደለዩ ናብ ደገ ሒዝዋ ይወፅእ ንያ እውን እቲ ስእሊ ሓሰት ምዃኑ ትነግሮ እሞ ጎይ ድማ ይፈልጥ እየ ጥዒቲ ምዃኑ ክውን ከም ዘረጋግጽ ቃል ከዓ ትወልኺ እየ ይብላ እሞ ሓሽከር ምኽንያት ብምግባር ንክገድፋ ከም ዝደለየና ተዛረበ ትሰምዖ እሞ ንያ እውን ኣብ ሓሳቡ ከም ትስማዕማዕ ትነግሮ ጎይ ግን እዚ ዝገደደ እዩ ሽም ክዘጥፍኦ ከም ዝሕግዘክ እውን ቃልኣት ወልኺ እየ ይብላ እሞ ንሓሽከሩ ድማ ስለ እቲ ስእሊ ሓሰት ምዃኑ ንከረጋግጽ ይእዝዞ ሰበይቲ ኣቦኣን ጓላን ድማ ንያ ሕማቕ ምዃና ነተዛረባ እቲ ነገር የጋድድኦ ጎይ እውን ናይቲ ሓሰት መግለፂ ሒዙ ይመጽእ እሞ ንሱ ድማ ነዚ ዝገበረ መን ይኹን መን ክቐጽዖ እየ ብምባል የፈራርሖም ሰበይቲ ኣቦኣን ጓላን ድማ ቅንአን ዝገደደ ይውስኽ እሞ ንያ እውን ዝገበረላ ነገር ተመስገነቶ እውን ጎይ ድማ ምስገና ክጥቕሚ የብሉን ሕዚ ድማ 50 ነጥቢ ቀኒሰክ ኣለኹ ይብላ እሞ ንያ እውን ትስንብት ካብ ቢሮ ምስ ወፀአት እውን ንእታ ሰራሕተኛ ሰበይቲ ኣቦኣን ኣፈራርሐታ ትርኢ እሞ ናብ ጎይ ብምኻድ ድማ ስለ እታ ፅሬት ትሰርሕ ሰበይቲ ተሓቶ እሱ እውን ሽማ ይነግራ እሞ ቀደም ንኣዲኣ ትሕብሕባ ከም ዝነበረትን ካብ ናይ ኣዲኣ ሞት ግን ሽዑ ከም ዝተባረረት ይዝክር ነቲ ነገር ንምፅራይ ናብ ኣቦኣ ተኸደት እውን ገዲፍዋ ይወፅእ ሓፍታ እውን ነቲ ዕድል ተጠቕማ ንክተዋርዳ እንትፍትን እዚ ገዛ ናይ ባዕላ ምዃኑ ትዛረባ ብእውን ኣፋ ተትሕዛ እሞ ካብኡ ድማ ንኣቦኣ ተኸቲላቶ ትኸይድ እሞ ንክትዕረቆ ትፍትን ብእውን ብሓባር ቀደም ዝገብርዎ ዝነበሩ ብምዝካር ዓሳ ምፅዋድ ይጅምሩ ሰበይቲ ኣቦኣን ሓፍታን ነዚ ምስ ረኣያ ንክትዓረቁ ስለ ዘይደለያ ንኽፈላለዮም ትልሚ የውፅኣ ምሸት ድራር ናበልዑ ድማ ንያ ናይ ኣዲኣ ሕሉፍ ተሓቶ እሞ እቲ ድያር ኣብ ትሕቲ ኣቑሑት ከም ዘሎ ይዛረባ ሰበይቲ እውን ትስንብድ እሞ ንንያ ቀዲማ ነቲ ድያር ትወስዶ ንያ ምስ ረኣየታ ድማ ኣዲኣ ከም ዝቐተለታ እውን ተሓታ ብእውን ኣዴኺ እኮ ሕሙምቲ እያ ዝነበረት ቀታሊ ኣየድልያን ትብላ እሞ ነታ ሰራሕተኛ እውን ብኸመይ ከም ትፈልጣ ተሓተተታ ግን እሳ ድማ ኣነ ኣይተረዳኣንን ስእለ ናይታ ክሓዲት ኣዴኺ ሽም ንኽተጻሪ ዘለኺ ትብላ እሞ እቲ ዝሓዘቶ ሪከርድ መግበር ተርእያ እሞ ገዲፋታ ተወፅእ ንያ ድማ እቲ ምሸት ምስ ኣቦኣ ምሕላፍ ትውስን ጎውን ነዚ ምስ ፈለጠ ናብ ገዛኣ ይመጽእ ኣቦኣ ግን ጎይ ምምጽኡ ስለ ዘይሐጐሶ ምንም ከየዛረቦ ስቕ ይብል ንያ እውን ንምንታይ ከም ዝመፀ እንተሓቶ ጎይ ድማ በይንኺ ከይትኾነ ኢለ እየ ብእውን ኣብ ሽግር ንኸይተኣትው እየ ብምባል ይዛረባ ምስ ጫማኣ ንኽተሓድር ተገበራ እውን ንያ ግን እቶም ዘፈራርሑ ድምፂ ብምኽፋ ኣብዚ ገዛ ውሽጢ መንፈስ ከም ዘሎ ተእምኑ ወሪዱ ኣብ ጎና ይድቅስ እሞ ሽዑ እውን ስለ ዘይገደፈቶ ከምዚ ሰዓረቶ ይነግራ እሞ እቲ ዓራት ምስ ገደፈላ እውን ተሓጒሳ ትድቅ ምስ ወግሐ ድማ ንኣቦኣ እቲ ትካል ንኽሸጠሉ ተሓተተቶ እውን ንያ ፈሊጣ ከም ዘምፅኣቶ ብምሕሳብ ንጓል ይጠርዓላ ንያ እውን ከምኡ ከም ዘይኮነ ተረድኦ እሞ ኣቦኣ ዝወሰነ ከም ዝኸውን እውን ትዛረቦ ኣቦኣ ድማ ነቲ ፍርቂ ዝወፅሐ ንምሻጥ ይወስን እሞ ሓሳቡ ንጎይ ምስ ነገረ እውን ይስማዕምዑ ንክፍርሙ ምስ ተዳለዩ ድማ ሰበይቱ ንከይኣምኖም እናተዛረበት ትጠርዕ እሞ እቲ ሰብኣይ እውን ንዓኻ ያመኸርክኹን ብምባል ኣፋ የትሕዛ በዓል ጎይ ናብ ገዝኦም እንትምለሱ ድማ ብተረጋጋም ከየዛረበቶ እንትወፅእ እውን ስለ ዝተጨነቐ ይኽተላ እሞ እቲ ትረኽቦ ሰብ ፎቶ ብምስኣል ንሓሽከሩ ስለ መንነቱ ንኸጻሪ ይነግሮ ንያ ድማ ስለ ኣዲኣ ፍንጭ ክረክብ እየ ኢላ ብምሕሳብ ምስ ዘይትፈልጦ ሰብ ምርኻብ ተኸደት እውን ሸፋቱ ረኺቦም ከዓግትዋ ይፍትኑ ጎይ እውን የድሕና እሞ ናብ ገዛኣ ሒዝዋ ይምለስ ናረኣያ ድማ ንምንታይ ስለ ኣዴኺ ናፀራይኺ ምዃኑ ዘይትነግረኒ ይብላ እሞ ንያ እውን ምንም ከይተዛረበቶ ስቕ ትብል ብፅቡሕቲኡ ንምስጋና ዝኣክል ጎይ ዝፈትዎ ምግቢ እናዳለወትሉ ይርአያ እሞ ናፈተዋ ምዃኑ እውን ይረዳ ካብኡ ንድሓር እውን ንሓሽከሩ ይድውለሉ እሞ ቆፂራቶ ዝነበረት መርማሪ ክትኸፍለ ስለ ዘይከኣለ ስርሑ ጠጠው ከም ዘብል እንትነግሮ ጎይ ድማ ዝደለየ ከም ዝህቦን ስርሑ እውን ንክቕፅል እንትነግሮ ግን ንያ ብጣዕሚ ትሕጉ ኣብ ቐጻሊ እውን ንዓይ ኣቦኣ ብፅሕት ንምክፋል
ናብ ገዝኡ ትኸይድ እሞ ናይ ሰበይታ ኣቦኣ መሓዛ እውን ዘይተመስግን ምዃና እንትወቕሰኣ ሓቀን ምዃነ እንተዛሪባ የቕሬታ ተሓትን ንእሽተን ምስ ጸንሐት ድማ ኾነ ኢላ ኣልኮል ተፍሰላ እሞ ቅርከ ኢላ እውን ክዳን ሒዛትላ ከም ዝመጸት ትዛረባ እታ ሰበይቲ ክዳና ንኽትቕይር እንተኣቱ ግን ስለ ዝሓፀረ ተሓርቕ እሞ ንያ ድማ ውሽጢ ብምእታው ቅድሚ ሕዚ ጭፈራ ቤትና ስርሐት ንሃለዎ ኣዲኣ እውን ብህይወታ ንሃለዎ ሚስ ኣቦኣ ርክብ ከም ጀመረትን ቆልዓ ምውላድ እውን እንትሰምዕ ኣዲኣ ከም ዝሓመመትን ትነግራ እታ ሰበይቲ መጀመርታ ዋላ ምሕሳው ትፈትን ግን ስለ ዝነዓቐታ ከዓ እቲ ሓቂ ትዛረባ ሚስ ወፅኣ እውን እቲ ዝተዛረበቶ ስለ ዝቐድሐታ ብስምባደ ንንያ ትወቕዓ ትፍትን ጎይ እውን ኢዳ ብመሓፀጠው የብላ እሞ እታ ሰበይቲ እውን ምንም ከይሓፈረ እቲ ዘረባ ናብ ንያ ንምውቃዕ ትፍትን ኣቦኣ ግን ከይሰምዓ ይተርፍ ሓፍታ እውን ብንያ ስለ ዝሓረቐት ንክትወቕዓን ትፍትን ጎይ እውን ይከላኸለላ ንባዕሉ ይወቃዕ እሞ ጎይ ፈሊጡ ይወድእ ንንዮ የሰንብዳ እሞ ናብ ገዛ ሓኪም እንትፅውዕ ድማ ፊንቲ ዘንቅል ከም ዘለዎ ይነግራ ኣቦኣ ድማ ንንያ ንጎይ ሓፍታ ንኽትኸሰቶ ሓተታ ምሕራቕ ትጅምር እሞ ብእውን ድማ ስለ ኣዲኣ እናተኸራኸረ ምፅንሑ እንትነግሮ ግን ኣቦኣ ድማ ኣድኺ እውን ጥዒታ ኣይነበረትን ሚስ ናይ ጎይ ኣቦ እውን እናተረኸበት ናይ ራእያ ይብላ እሞ ነዚ ምስ ሰምዐት ግን ክትፃወሮ ስለ ዘይከኣለ ንጎይ ዝኸስዎ ተኾይኖም ሰበይቱ ከም ዝፈትሓን እቲ ውርሲ እውን ከም ተሕድጎን ትዛረቡ ኣቦኣ ሕርቃና ስለ ዝተረድአ ድማ መማረፂ ስለ ዘይነበረ ንጓሉ ሕራይ ይብላ ናይ ሰበይቱ ብምኻድ ድማ ንውሕድ ግዜ ዘይተፋትሑ ምምሳል ከም ዘለዎም የእምና ንያ ናይ ፍትሕ ወረቐት ንምቕባል እንትመጽእ እውን እታ ሰበይቲ ድማ ኣቦኣን ሓፍታን ንክትሕብሕበሎም ናይ ሓሶት ንብዓትና ነብዐት ትልምና ኣብቲ ሽዑ ሰዓት እውን ጉይ ነታ ሰራሕተኛ እቲ ሓቂ ንኽትዛረብ ስለ ዘእመና ናብኡ ትመጽእ ብእውን ናይ ንያዲኣ ሓሚማ ዝነበረ ናይ ኣቦኣ ክሕደት ጠጠው ከብል ስለ ዘይከኣለን እታ ሓዳሽ ሰበይቲ ድማ ነቲ መድሓኒት ንኽትልውጠላ ገንዘብ ትኸፍላ ከም ዝነበረትን ትዛረብ ኣዲ ኣብ ዘይትወፅአሉ ዓዘቕቲ ምሳኣተወት እውን እታ ሰበይቲ ኾነ ኢላ ከም ዘውፅኣታ እንትዛረብ እቲ ሰብኣይ ድማ ዝሰምዖ ነገር ምእማን ስለ ዝኣበዮ ንሰበይቲ ገዲፍዋ ይወፅእ ንእያ እውን ኣብ ኣዲኣ ዝበፅሐ ነገር እንትሰምዕ ብጣዕሚ ተሓሪቕ እሞ ናብ ቀብራ ትኸይድ ጎይ እውን ይኽተላ እሞ ከይትወድቕ ምስ በለት እውን የድሕና እቲ ለይቲ ሙሉእ እውን ምስ ኣኸፍሉ ይሓድር እሞ ምስ ወግሒ ካብ ድቃሳ እንትትስእ እውን ምሸት ክትልፍልፍ ኢኺ ነርኺ ይብላ እሞ እንታይ ኢለ ተዛሪበ እንትብሎ ድማ ጎይ እውን ቅዳሕ የስማዓ እሞ ንእያ እውን ትስንብድ ኣብቲ ምሸት ናይ ኣዲኣ ሞት ስለ ዝፈለጠ ትጠርዕ ከም ዝነበረት ትዝክር ናይ ኣባ ሓጉእ ልደት ንከኽብር ሕዚ እዋን ትኸይድ እውን ከይትዛረብ ብዘይምኽኣላ ኩሎም ይግረሙ እሞ ኣባ ሓጉእ ድማ ዕጫኻ ስለ ዝረኸብካ ቀልጢፍካ ተፈለያ ክትምርዖ ኢኻ ናይ መሓዛይ ጓል ድማ ኣብ ቀረባ እዋን ናብ ዓዲ ውሽጢ ክትኣቱ እያ ይብሎ እሞ ጎይ ግን ምግባር ዋላ ይድለይ ንኣባ ሓጉእ ግን ከእምኖ ኣይከኣለን ኬክ ንክትበልዕ ተጋበዝዋ እውን ኣላርጂ ከም ዘለዋ ትዛረብ እሞ ኣባ ሓጉኣን ሓወቡእን ድማ ናይ ጎይ ኣቦ እውን ኣላርጂ ስለ ዝነበረ ይስንብዱ እሞ ሽዑ እውን ኣባ ሓጉኡ ንሓሽከሩ ንንያ ዲኤንኤ ከም ዝገብረላ ይእዝዞ ጎይ እውን ናይቲ ቤት ትምህርቲ ወረቐት ይህባ እሞ ብእውን ሕዚ ኸይድኺ ኾነ ኢሉ ሓወቦይ ቪድዮ ከም ዝቐረጸና ንኣቦ ሓጎይ ተዛረቡ እየ ኢኺ ስምምዕና እውን ኣብኡ እዩ ዝውዳእ ይብላ እሞ ኣቦ ሓጎኣ እውን ንእያ ጓል ወዲ ምዃና እንተረጋግጽ እውን ጎይ ድማ ነዚ ነገር ስለ ዘይሰምዐ ናተሓጐሰ ናብኡ ብምኻድ እስኹም መዓዝ ኢኹም ዝተፈላለዩ ዝሓሰብኩሞ ይብሎም እሞ ጎይ ድማ ኣብ መጀመርታ ስምምዕና ዋላ ይኹን ዳ እምበር ሕዚ ግን ስለ ዝፈተኽዋ ክገድፋ ኣይክእልኒ ይብሎ ኣቦ ሓጎኡ ግን ናይ ጸላኢቱ ጓል ከም ዘይኾነት ስለ ዝፈልጥ ብርክቦም ሕጉስ ይኸውን ንያ እውን ዝበሎ ሓቂ ስለ ዝመሰላ ናቐለደን ከይኸውን ይደናገራ ኣቦ ሓጎኣ እውን ንክምርዓዋ እንትነግሮ ፎይብ ከም ዘለዎ ይነግሮ ብእውን ንዶክተር ከም ዘዛረቦ ይነግሮ እሞ ሕክምና እውን ይጅምር እቲ ዶክተር እውን ንእያ ንክትሕግዞ እንትሓታ ቅድሚ ሕዚ ንዓኣ ክብል ብዙሕ ነገር ከም ዝገበረላ ስለ ትፈልጥ ንክትሕግዞ ትውስን ኣብ ዝኸደ ቦታ እውን ከይትኽተለ እያ ትውዕል ጎይ እውን በቲ ኩነታት ዋላ ተተጨነቐ ኣማራፂ ስለ ዘይነበረ ይሰማማ ብሓባር ሆር ፊልም ንክርኢ ይገብርዎም እሞ ሃንደበት ድማ መብራህቲ ትጠፍእ ሰንቢዶም ካብ ገዛ እንትወፁ ይወድቑ እሞ ዘይሓሰብዎ ነገር እውን ይፍጠር ንያ እውን ቤቲ ዝተፈጠረ ነገር ስለ ዝሓፈረ ክፍሊ ዓፅያ ኾፍ ትብል ጎይ እውን እንታይ ከም ዝተፈጠረ ስለ ዘይተረድኦ ምስ ደበሮ በይኑ ናብ ስራሕ ይኸይድ ደዊሉ እንትሓታ እውን ድማ ንያ እውን ትሕጎስ
أسبيزا نمغزا أنت وتصون سبيت أبوها تعقتها قويون نيكم رعوا قلبتي مرس أمو إيتا سبيت دويلا دمه نيا مسا مخانات نقرو نابت زلاتا أدراشا يخي دمو زيدي لخي يكهبك إيه بيجا خسرية يتبلاون إساقن أنا زيت أوعكو خاما وتأكتر إدا أمبر نيكهبك يكون انتبلو نيختشن ديام ساقل كالتا دمو بيغلطف قوي يحزا بيقون بولايسي توعمو أبتحت قططر نكتوعلي قبرا شعن شع دمو بيتعم كم فتوى يزاربامو تيمر عاون دخي انت بلاقين إيساون حراي تبلو قوي قلبتي قبر اللامو ناي مرعم الدلاوون يقبرو حدا معالتقن حدا زينا زحازة سبنا بقزاي متأمو ناي تمر مراوط إسنا جيرو دمو قوال حاو مخانا ينقرام بيقون حواس لزخونا نخيت مرعوى يزاربا مئمان مساعبة يتدمو أدي أن حوان تمهرن هالو فقرات كم زنبرن بيتسوهم كم زفلالي ومن فقطة تيرئيا نياون يدنا قرامو ني أبو أنا محتاجنا بقزعات خيدمو السون قال كم زي خونتي عمل الله قويون حاوبو كم زواق عن تسمي نا حاوبو يخيدمو أنا ود حاوكا زي هونكو ني من تاي تزاري بكايا يبلمو السون تقبلو أنا هافتنا مكففال زدل دي مسلكا خل نجر زعري تخوين الجن خل قديف كاكا وعدو صعب مبالي فرارحو نياون كابوات حاكم سفلته ناب قذات من لسومو قويون يتحاكم سنقرا حاون حافت المغانم ون يأمنها بقون أبا حقو قتل مكام دوتو نيقذيون أب قذان كتمن لسي نقرامو أمن قدنا خدتنا هلو ترمى عرسا سحيتا تود أبو دمى ناي أدي أم حذي أزخون الترخبامو ناب قذا أبو موسى ناي أدي أرتبا أبت قذا سبيت أبو أزرا خبتون سيلا قوالا ترحم بيبان كتنقرو سلزدلي أدي أون خحاديت بزي مخانات حقو بيصبحتي إقوي مقلت انتهبون ني أنا مرعا كدان تخدينا بمخا ني كمرعا وتوصن حاو بقون أحوات مخانم كنقرم ولا تفتن أبا حقو أمقن أحوات كم زي خوني يزار بيزي مسحرق دمو إيه تهافت كم زي تقد فلون يفرارحو ني أون تلمس لذا بلاشوت اللي قريتها تحتمو السجن بحوار كنبرو سلذو خوني يحقو أبتز قتل معالت دمو نايتي تكال سباتي إكبو ممو حاو بقدمو قوي بيتسب سلذي خونه موراس كم زي خيل ولا تتزارب نياقن أدي أخ حديث مخانا زرارب بعلكم دخون حوريتا توتسأمو نخبار ارتقبرو قوي وندمو نابت تكال من محدار يمل ديقمو ونمرعي حتامو حراي لهم بحوار من باري جمرو تاريخ ناو أبزي ودا فيلم نازفتهم ودمو لايكن سابسكرايبن بمقبار بيتسب خون